ክቡር ስነ ጥበባዊ ጣኒቆ ምስ ክብርቲ በዓልቲ ቤት ኮይኖም ንህዝቢ ብዝገበረሎም ደገፍ የመስግኑ ኣለዉ። አትኩም ብዝተሓዋወርኩም ብገንዘብን ብሞራልን ይቀኒለይ ብካብልብ ይብስ ኩልኩም ፈተውትን ደገፍትን ተመስገን ገብረስላሴ ጣኒቆ ኣብ ዝተፈላለዩ መድረኽ ሂወት ክሳብ ዘሰዓብ ሞራል ገይሩ ንክኸይድ ዝገበርኩምና ሞራላውን ገንዘባውን ሓገዛት ኣምላኽ ዓስበኹም ይክፈልኩም ሞራል ይሃብኩም። ከምኡውን ህዝቢ ካምፓላ ጊዜኩም ሰዊዕኩም በኣካል ኣብ ቦታ ኮንሰርት ብምምፃእ ስምዒትካ ዝትንክፍ ሞራላዊ ዝሃብኩምና ዝኽበርኩምናን እግዚኣብሔር ክብሪ ይሃብኩም። ካብ መጀመርታ ጎፈንድሚ ሓሳባት ንክኸፈት ዘበገስኩምን ምስ ተኸፍተ ድማ ናብ ኩሉ ህዝቢ ንኽበፅሕ ድምፂ ዝኾንኩምናን ብዓብዪ ድማ ካብ ዘይብልኩም ነተመስገን ብምቕዳም ናይ ገንዘብ ሓገዝ ኣብ ጎፈንድሚ ብኣካልን ብሓዋላን ዝደገፍኩምናን ፍሉይ ምስጋና ከመስግን ይደሊ። ኣብ ገዛ ብምምፃእን ብምልኣኽ ህያባትን ብምምርካትን ሓጎስ ተመስገን ንኽብርኽ ዝረኣኹምና ፍቕሪ ልባዊ ምስጋና ይብፃሕኩም። ከምቲ ሞራላውን ገንዘባውን ንኽትሕግዙ ብሓደ ድምፂ ዝመፃኹም ሕጂ ድማኒ ከምቲ እግዚኣብሔር ክልተ ሰለስተ ኮንኩም ኣብ ትፅውዕን ኣነ ማእኸልኩም ኣለኹ ዝበለና ጅኻ ኩላትኩም ብፀሎት እቲ ብድጋፍ ብገንዘብ ብኩሉ ሓጊዝኩም ናኢኹም እሞ ሕጂ ኻ ብፀሎትኩም ኩላትኩም ኣብ ትፅልዩ ፀሎት ኩላትኩም ብሓንቲ ድምፂ ክዝክርሉ እግዚኣብሔር ከዓ ክረድአና ይላበው። ሽምበኣር ኮራ ተኸታተልትና ከም ዝሰማዕናዮ እዩ። ክቡር ስነ ጥበባዊ ጣኒቆ ተመስገን ሙሉእ ምሕረት ይግበረሉ። ንሕና እውን ኣብ ፀሎትና ንዘክሮ። ሓራይ እምበኣር ኮራ ተኸታተልትና ሕጂ ከዓ ከምዚ ክንሪኦ ዝቐነና ሓደ ኢትዮጵያዊ ኣብ ዓዲ እንግሊዝ ንሓደ ዓብ ሰብኣይ ከም ዝዓመፆ ኤርትራዊ ኢሉ እውን ነባርነት ከም ዝወሰደን ሕጂ ከዓ ኩሉ ሰብ እቶም ኢትዮጵያውያን ብፍላይ ኤርትራዊ እዩ እዚ ሰብ እዚ ኢሎም እንዳረኣይዎ ንዕኦም ዝመስል ኣብኡ ቅምጥ ኢሉ እንዳረኣይዎ ከምኡ እንዳበሉ የመሓላልፉ ኣለዉ። እስከ ብዛዕባኡ ዝተሰርሐ ቪድዮታት ኣሎ ንረአዮ። በቤተ ክርስቲያን ደጃፍ አዛውንት የደፈረው ግለሰብ በቁጥጥር ስር መዋሉ ተሰማም። በቤተ ክርስቲያን ደጃፍ አግዳሚ ወንበር ላይ ተቀምጠው የነበሩ አዛውንትና በከፍተኛ ሁኔታ ሰክረው የነበሩትን አዛውንት ሳር ወዳለበት ቦታ በመጎተት በማስታወቂያ ሰሌዳ በመሸሸግ የደፈረው የ33 ዓመቱ ኤርትራዊ በቁጥጥር ስር ውሏል። አንተ እካካም ልጅ፣ አንተ የሃያ ልጅ፣ አንተ የነምረብሐም ጋዜጣው እንዴት ታውቃለህ? ኤርትራው ከሆነስ እንዴት ታውቃለህ? እንዴት how do you know? እንዴት ታውቃለህ? ኤርትራው ከሆነ ወደ ኤርትራ የት ሰፈር ነበር? ወኢትዮጵያ ጎፋ ምናምን ሃያራት ምናምን ይባላል አለ ወደ ኤርትራ የት ሰፈር ነበረ? ውድመን ዓድ ነው፣ ውድመን አውራጃ ነው። ታውቃለህ? እንደዚህ የት ነበረ? ወደ ኤርትራ ብቻ ወደ ኤርትራ ነው ታውራለህ አንተ ደደብ ጋዜጣ ነው። እንዴት እዚህ ኢንፎርሜሽን አመጣው? ታውቃለህ? ብዙሃት ከኤርትራ ወጣ ወይ ተጋሩ ወይ ድማ ኢትዮጵያውያኖች በኤርትራ ወረቀት ያሐዝ ነው። እንዴት ታውቃለህ ኤርትራው መሆን እንደ ሰውዬ? ምን መረጋገጥ አለ? አንተ ምን አይነት ጎረቤት ነው? አንተ ለገኩምና ምን አይነት ጎረቤት አንተ ጋር በእናትህ ቼንጅ ወቻይና ህዝብ ወጎረቤቱ ስጠና ወደ ሰው ጎሐፈልና አንተም ቀይ ባህር ናት የናን ወልክም ትፈክራለህ። እሱ በግልጽም በብቃት ስለሆነ ሙጡ ያልና ነው። እንደዚህ በጊጋ ኢንፎርሜሽን ደግሞ ምን ጠቅማል? ቆይ ብቻ አንድ ሰምን ወስዳለ ኤርትራዊ ከምዘ ከሆነ ኢትዮጵያዊ ከሆነ በጭብጥ እንመጣለሁ ማለት ነው። ቆይ ብቻ መቼስ ከም ዝሰማዕኹም እዚ ቪድዮ እዚ ኣምሓርኛ ኢለ ክትርጉመልኩም ክልኸ ይፅብቅ እዩ ሩዲ እዚ ወዲ እውን ኢትዮጵያዊ ምዃኑ ተሓቢኡ ኣይተረፍን እዩ። ካብ ስሙ ቲሒዝካ ካብ ገፁ ካብ ኩሉ ነገሩ ኢትዮጵያዊ ምዃኑ ሩዲ ደሳለኝ ገለመለገለ ዝበሃል ኤርትራዊ እውን ኣነ ሰሚዐ ይፈልግኒ። ደቂ ኤረይ ሰካሓት ናይ ብሩክ ኣካውንት ረኺቦሞ በሉኒ ይህለኩም ኣብዚ ንሄለ ንሱ ባዕሊ እዩ ዝሓቀይ ኣብዚ ንሄለ እሱ እዚ ንሄለ በሉ ደጋፊ ኣብይ ኣሕመድ ኢኻ ፖው
ብሩክ ነኝ ከኳስ ሜዳ ኢኻ ዝብልቲ አካውንቱ ብሩክ ነኝ ከኳስ ሜዳ ኣብዝኻ ነየለኻ ኣብ ለንደን ከም ዝቕመጥ ስለዚ ንሱ እዩ ማለት እዩ ያ ከም ዝረኣኹሞ ዋላ እውን ኣብቲ ሆም ዝብል ዘሎ ማለት እዩ ኣዲስ ኣበባ ኢትዮጵያ እዩ ዘሎ ኤርትራ ኣስመራ ኣይኮነን ዘሎ ብዙሕ መረጋገፂ ኢትዮጵያውን ምዃኑ ብሩድ እዩ ዓመታዊ ዕለት 18 ወር 8 ብዛዕለም እንታይ ከም ዝበዓል ትፈጥሩ ኢኹም never give up day ተባሂሉ ይፅዋዕ ኣብ ትሰርሕዎ ዘለኹም ስራሕ ትምህርቲ ይኸውን ስራሕ ይኹን ስድራኹም ምእላይ ይኹን ወይ እውን ኣብ ዘለኹም ነጥፈታት never give up እናበሉ ድማ ኣብ ዝተፈላለዩ ቦታታት እናወፁ ነዚ ትሪእዎ ዘለኹም ጽሑፍ ወይ ምስሊ ሒዞም ክጽውዑ ይውዕሉ ማለት እዩ ንስኹም ድማ ብዝደለኹም መንገዲ ናይ ስድራኹም ሓላፍነት ሒዝኩም ክትህልው ትኽእሉ ኢኹም ናይ ትምህርትኩም ሓላፍነት ናይ ነብስኩም ሓላፍነት ኣብ ዘለኹም ኩነታት never give up ንብል ኣለና ማለት እዩ ኣብ ሓደ መዓልቲ ዘጋጥመካ ሽግር ወይ እውን ኣብ ሓንቲ መዓልቲ ዘጋጥመካ ሕማቕ ነገር ንሙሉእ መጻኢኻ ሼፕ ይገብሮ ማለት ኣይኮነን ዝመጽእ ሽግራት ግዝያዊ ምዃኑ ኣሚንናን ዝመጽእ ጸገማት ድማ ግዝያዊ ምዃኑ ኣሚንናን መፍትሒ ክንረኽበሉ ድማ ይጽውዕ ማለት ስለዚ ንትፈትዎም ሰባት ወይ እውን ጻዕረማት ሰባት never give up ኢልኩም ክሰድሎም እትደልዩ ሰባት እንተደኣለኹም ኮይንኩም እዛ ቪድዮ ለኣኽሎም ኢኹም ዕለት 18 ኦገስት እንቋዕ ናብ ዝበዓለ ዝኣብቅዓኩምን never give up ድማ በልዎም ኢኹም ነው never give up ዩቲዩብ አይገርፍም never give up እዛ በዓል እዚኣ ናይ ሆም ተመልከት ወላትና ተመልከት ያ ባይቱ أبين كتنا دا إن دا أتنا خين قون بر تنت مرز إن محازوت كا جالس أن قرب في الشخص بالجن وقبله تاين يخوري عدين يحرك عدين ميك أبدي تملا شون وما نهر دي حاتير ولا هر داني أبغى قال ما حاسس جن تعمل عكس تستقال ما تقول حر لا خلا في الشك تبتفتن تدوارد وقبله جالس أنا أخوم يعزب أبغى مرعت خدو يسوقها بيشتغل ما تن في الشخص بلا ديك نستيو تمرسكن تقمي يقولون كم حسابنا مبر كم حسابنا مبر ودس بقى ولا زيت فوتو مرغب بالكاس نعو يعرف كل الكاية من سخاطهم كسحقوا يوعليهم بقى ولا حد خلت أرك أستي تبلو من ودا بقى منو مشت كسحقوا قال 50 يقولوا من ودا نوال قلنا دي حلي خا يحلوني ولا خلت من ملو أقوات إركي إسكين تامر عقد ساعات ترفع خلون تدا أخورين تامر عقد سوق اللي في زوعلا بيشتغل بقى أنا كم تقدم سي مرعت تجديدات مرعت الله استغرمش نايلو مغاتن ما حستين زغوريا كان بيشتغل متن كا تخون زي ولدا انت ولدا حنت ولع قال حد ولع ولدا قال مر قال نحجي سلس ولع ولدا ما حزت تقبرين نالوات يمكن تكون هذا الاخ نردان ميدن سلس ولع تردان ده قرصت حد ولع بك تولع تبدا تطيب يا مونغو سبعين عنده ولع حزي بلا قال تنقلعوا سلس تقرز ولدا ما حزت تقبر اخ بيتكم حسابي ولا تعذبتي مجم كم معيرته مكروف كن معد جميرنا مالتي اتم دك تبعت ينبر حقوقهم هيكم انت تدقسوا نوري برازر قدنا يكون كان مسبيت خاص لزدقسكا مولو ليت مساء مولو ليت مساء تحضر قدنا يكون مولو ليتي مساء خاصاي دخونه نغرات نطنس تقون كتسر تكساندو تايكس جيجاي كوم يكون ين اتليست حقوف كايا دكس بقى حقوق حي تحبا مبزحتكم حقوقكم كان ايكا وسقطت تقبلن صراحه كم زغيرهم كان دقوا سمسل اللهم قال حمام كلهم قال امدا بقى قال حمام الله كم زي جاكيت وديس كم زي لي دقس نعو مولو ليت السكر حاضر حتى يسرحكم مولو ليت السكر حاضر بسنكناتو الرهات دما تقول كيدا كاسه تحضر هارور قبرلا واتا برازر نعبا كومبليت لبا صرا كومبليت لبا تغير مسبيت خا تدقس تقنكا برازري تراي نفسها دقس عليك تراي نفسها كل جينا ولا ساون كدقس كله توصلوا مناتو مشات كتعلل ديخا كدانا دي اختو تصقرم الاوصات تدقس انت تقبر نبي داي السربا شين بقى كورات تخاتلتنا نلوم زنبرنا مدب نزي مسل مساهم زنبرك حاوكم مين ايري زخونا رئيتو ويحاسبت عليكم كومنت قدو فلي شير سابسكرايب ندابوركم سسناي